ሓርነትና ንበል። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። እታ ዓለም ደባን እዩ ትሕብራ፣ ጽፍዒት ንስሪ ኣዕዊርዎ ንዓይ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። ዓሳው እንጀራ ንመን እሞ ጠቒሙ፣ ሪሙ ዝሸጠ ኣበይ ተኸቢሩ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ላሊላለ። ላሊላለ። ሰርቢ ቅብኣት ናብቲ ናበ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበቶም ክንቅይሮ ሜዳ፣ ጸድፍታቶም ክንገብረሉ ኩዳ። ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ፣ ትማሊ እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ፣ ንኺድ ጥራይ ምሳና ያ ሓቂ። ኣፋትል ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋትል ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሰ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅንጽሎ ጉዕዞ ታሪኽና፣ ሰንኩ ዶ ኣይኮነን ዛርዩ ደምና። ወሪድዎ ዝኸዳሚ ተጎርቢሱ እንድዩ ዓሚ፣ መዓስ ከ ነይሩ ዓቕሚ። ኣጆና ደቂ ኤሪትራ ብዕራይ ናብ ዘበለ የብል፣ ዕርፊ የጽንዕ ቅልጽምና። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳን ዘረባ። እታ ዓለም ደባን እዩ ትሕብራ፣ ጽፍዒት ንስሪ ኣዕዊርዎ ንዓይ። ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ሕራይ እምበኣር፣ ሰላም ሰላም፣ ዝኸበርኩምን ዝኸበርክንን ኣሕዋት ኤርትራውያን ኣብ ኩሉ ኩርናዓት ናይ ዓለም እትርከቡ፣ ከምዚ ኣቐዲማ ክትሕብረና ጸንሐት ፍረ ህይወት ወናም ዝኾነት ደራፊት፣ ነቲ ኮታስ ኣብ ኩነታት ናይቲ ተጻብኦ ብቲ ከባቢና ዘለዉ ልሂቃን ዋላ ናይ ኢትዮጵያ መንግስቲ ብቐጻሊ ተጻብኦታት ምስኡ ናብኡ ትሕብር። ጥራይ ንሕና ኤርትራውያን ኣብ ዝሃለና ሃሊና ስምረትና ክነረጋግጽ ከም ዘለና፣ እቲ ዝሓየለ ናይ ዝኾነ ይኹን ዓወት ከብጽሕ ዝኽእል መንገዲ ሓድነት እዩ። ሓድነት እንተደሃሎ ዝመጸ እንተመጸ ኩሉ ግዜ ክዕወተልካ ኣይክእልን እዩ። ንስኻ ግን ብዓወት ንዝመጸካ ተጻብኦ ከተምክን ከም ትኽእል ብርህቲ ዝኾነት ብሩህቲ ናይ መጻኢና ትብል ጽብቕቲ ሙዚቃ ክንሰምዕ ድሕሪ ምጽናሕ፣ መጀመርያ ነቶም ኣመንቲ ክርስትና ኣብ መላእ ዓለም እትርከቡ ናይ ኦርቶዶክስ ኤርትራውያን፣ ከምኡ እውን ኢትዮጵያውያን ይኹን ዋላ እውን ትግራዎት ኣብ መላእ ዓለም ትርከቡ፣ እንኳዕ በዓል ልደት ኣብፅሓኩም። ብሰላም ፍቕርን ስኒትን ድማ ሰላም ዝኾነ ናይ በዓል ግዜ ክተሕልፉ እንዳተመነኹ፣ ሎሚ ኣብዚ ሕፅር ዝበለት መልእኽቲ ናባኹም ናብ ኣሕዋተይ ኤርትራውያን ንኸበፅሕ ዘሊ እንታይ እታ ቀንዲ ከዓ መልእኽተይ ነቲ ንእሽተይ ወለዶ፣ ምኽንያቱ ተረካቢ ናይታ መጻኢ ምዕብልትን ብልጽግትን ዲሞክራሲያዊት ዝኾነት ኤርትራ ተረካቢ ሕድሪ ዝኾነ መንእሰይ ንዓኻ እያ እታ ሃገር፣ ንስኻ ድማ እቲ ዝግባኣካ ተራ ክትጻወት ኣለካ፣ ንሃገርካ ኩሉ እትኽእሎ ነገር ከተበርክት ኣለካ ካብ ዝብል ተበጊሰ ኩሉ ግዜ ንቕሓትካ ክብ ከተብልን ኣብ ሃገርካ ኣብ ትህልወሉ ንኩሉ እቲ ናይ ሃገርካ ካባኻ እትሓቶ ንኸተማልእ፣ ካብ ሃገርካ ወጻኢ እትህሉ እውን ከም ኣምባሳደር ናይ ሃገርካ ኮንካ ንሃገርካ ወትሩ ነቲ ዝጎደላ ክትምልእን ነቲ ክትገብሮ ትኽእል ብዓቕምኻ ድማ ኣበርክቶ ንክትገብርን ናትካ ተራ እዩ ካብ ዝብል እየ ተበጊሰ ዘቕርብ ዘለኹ። ሕጂ ከም ትሪእዎ ዘለኹም ተሸፋፊና ኢና ዘለና። ኣዝዩ ቁሪ ኣሎ ኣብ ኤውሮጳ፣ ኣብ ዳርጋ ማይነስ 9 ኣሎ ሕጂ ብደገ። መሞቒ ጌርካ ወሊዕካ ተዘይኮይኑ ኣብዛ ዘለኹዋ ከዓ ባልኮን ንእሽተይ የብላን መሞቒት። እሞ ቁሪ ስለ ዝኾነ እየ ተሸፋፊነ፣ ካቦት እውን ገይረ ናባኹም ዝቐርብ ዘለኹ። ንስኻ እንታይ እዩ? ብዙሕ ኣብዚ ማሕበራዊ ሜድያታት ትሰምዖ ኣሎ። ብወገን ጎረቤትና ኢትዮጵያውያን እውን እቶም ካብ ልሂቃን ማለት ኤሊት፣ ወተሃደራዊ ሰብ መዝን ሰብ ስልጣንን ጀሚርካ ቀጻሊ ዘመተታት ኣብ ልዕሊ ኤርትራ ቀይሕ ባሕሪ እንዳበሉ ቀይሕ ባሕሪ ጥራይ ዘይኮነስ ክሳብ ሃገረ ኤርትራ ምፍራስ ዝምነይሉ ዘለዎ ግዜ፣ ንነፍሲ ወከፍ ዝበሃል እንዳተኸታተልካ እግሪ እግሮም መልሲ ንምሃብ ዘይኮነስ፣ እታ ካባና ትድለ ንሕና ኤርትራውያን ኣብ ዝሃለና ሃሊና ሓትነትና ንኽተርርን ንቕሓትና ክብ ከነብልን ህሉው ኩነታት ሃገርና ድማ ወትሩ ክንከታተልን ምስ ህዝብናን ሃገርናን መንግስትናን ሰራዊትናን ድማ ኣብ ጎኒ ኮይንና እቲ ካባና ዝሕተት ኩሉ ንኸነማልእ ኣገዳሲ እዩ ካብ ዝብል እየ ነዛ ንእሽተይ ቪድዮ ክሰርሕ ዘለኹ። ከምቲ ኣብታ ዘወርደላ ትሪእያ ዘለኹም እውን ሓድነት መሰረት ናይ ኩሉ ዓወትና እያ ትብል። ስለዚ ሓድነትና ንኸነትርር ድማ ኣብዚ ዘለናዮ ቦታ ነንሕድና ይህን ምሂን ክንበሃልን ጥርናፈና ውዳበና ክነሐይልን ኣብቲ ናይ ኮማት ናይ ኤርትራውያን ኣብ ኩሉ ኣብ ምዕራብ ማለት ኣብ ኣፍሪካ ይኹን ኣብ ማእከላይ ምብራቕ ይኹን ኣብዚ ዘለናዮ ሃገራት ኣብቲ ኮማት ብምስታፍን ኩሉ እጃምና ክንገብሮ ዝግባኣና ክነበርክትን፣ ኣብቲ ናይ ደቂ ኣንስትዮ፣ ናይ ተምሃሮ፣ ናይ ሰራሕተኛታት ከምኡ ድማ ብጣዕሚ ሓፈሽኡ ኣብቲ ናይ ማሕበረ ኮማት ውዳበና ተሳትፎና ክነዕቢ ኣለና ዝብል ሓሳብ እዩ ዘለኒ። እቲ ዝበለጸ ግን ታሪኽና ድማ ወትሩ ብዙሓት መጽሓፍቲ ኣብዚ እዋን እዚ ይሕተሙ ኣለዉ። ናይ ቅድም ሕጂ ዝተሓትሙ እውን ኣለዉ። እዞም መጽሓፍቲ እዚኦም ኣንቢብና ኣትሪርና ታሪኽና ብጽቡቅ ጌርና ብግቡእ ታሪኽ ኤርትራን ካብ ጥንቲ ዝነበረ ኣብቲ ከባቢና ናይ ታሪኻትን ከነጽንዖ ብግቡእ ከኣ ኣገዳሲ እዩ ዝብል እምነት ኣለኒ። ምክንያቱ ታሪኽካን ሕሉፍን ህልውን ኣጸቢቕካ ከይተረዳእካ ኣብ ቀጻሊ እንታይ ክኽሰት ከም ዝኽእል ንምንባህ እውን ቁሩብ ኣሸጋሪ እዩ። ታሪኽና ከነጽንዕ ኣለና። ሕሉፍ ታሪኽና ቅድሚ ዝነበረ፣ ቅድሚ ታሪኽ ዝነበረ እውን፣ ቅድሚ እቲ ናይ መግዛእቲ ጥልያን፣ ድሕሪኡ እውን ኣብ ፌደሬሽን፣ ኣብ ብረታዊ ቃልሲ፣ ድሕሪ 91፣ ኣብ 93 ድሕሪ ሪፈረንደም፣ ድሕሪኡ ዘኸተለን ኩሉ ኩነታት ናይ ሃገርና፣ እቲ በብእዋኑ እውን ዘጋጥመና ዘሎ ተጻብኦታት ብዓለም ደረጃ፣ ከምኡ እውን ብከባቢና ብፍላይ ብጎረቤትና ዝኾነት ኢትዮጵያ ቀጻሊ ነዚታት ብደቂቕ ክንከታተሎን ክንፈልጦን እቲ ክንገብሮ ዝግባኣና ካባና ድማ ዝሕተት ድማ ንክንገብርን ኣገዳሲ እዩ። ስለዚ ኣገዳሲ ስለ ዝኾነ ኣጸቢቕና ነቲ ብዙሕ ግዜ ሕጂ ብዚ ማሕበራዊ ሜድያ ብጣዕሚ ኣገዳሲ ዝኾነ መልእኽትታት ብኤርትራውያን ኣሕዋትና ይሓልፍ እዩ። ጽቡቕ ትንታነታት እውን ኣስተምህሮታት እውን ይወሃብ እዩ። ሓደ ሓደ ግዜ ግን ጸርፍን ኣብ ዘየድሊ ነገራት ነቲ ጎልና ካብ ፀርፍን ካብ ዝኾነ ይኹን ሕማቕ ነገራት ተቆጢብና ከመይ ጌርና ነቲ ንሕና ንህዝብናን ሃገርናን ንኽተሎ ክግብኣና ክንገብሮ ዝግብኣና ነንሕድና እውን እቲ ናህና ኣተሓሳስባ ክብ ከነብል ክንነቅሕ ክንጥርነፍ ክንውደብ ከምኡ ጌርና ድማ ንሃገርና ዘድሊ ነገር ከነበርክት ኣገዳሲ እዩ። ምክንያቱ ንቕሓት ተዘይብልካ ኣፍልጦ ተዘይብልካ እቲ ትገብሮ እውን ብግቡእ ኣድማዒ ክኸውን ኣይክእልን እዩ። ስለዚ ንበርትዕ ኣብዛ ዘለና ሊና ደጊመ ርሑስ በዓል ልደት ይግበረኩም ኣብ ኩሉ ኩርናዓት ናይ ዓለም ትርከቡ ኤርትራውያን፣ ከምኡ ድማ ኣብ ውሽጢ ኤርትራ ትርከቡ ድማ ሰናይ ናይ በዓል ልደት ይግበረልኩም እንዳበልኩ መልእኽተይ እንዳሓለፍኩ ሕጂ እውን ቀፂለ ሓንቲ ናባኹም ሙዚቃ ከቕርበልኩም እየ። ፅቡቕቲ ዝኾነት ብሓንቲ ኣብ ግዳም ወይ ኣብ ደገ ትርከብ ኤርትራውያን ኤርትራዊት ፅቡቕቲ ሙዚቃ ተደጋጋሚ ሩስላ ክፉሱ ጸገማ ክትጽሮ ክትዕንቀፍ ክትድትክም ንኹሉ ክትሰግሮ ናብ ልዕሊ ሰማያት ጸሎት ይርገላ ካብ ክፉእ በላይ መታን ክሕልዋ ሃገረይ ቅኑዕ ትኹን ጌጋ። To heal the wound, to bear the pain, to stumble, to tire, to overcome it all. May prayers ascend for her to heavens above, to protect her from the evil enemy, my country, be it right or wrong. ዓለም ንሃገረይ ከምዛ ዘይተፈጥረት ወላ ተጠመታ፣ ንኣይ ግን ኣብ ልበይ ትኹላ ነጸብራቕ እያ ማሕታ። To the world, my country is as if she were never created. Even if they look down on her, to me, in my heart, she shines a reflection to see. ሃገረይ መዝሙረይ ልሳነይ እዩ ስማ፣ የርገላ ጸሎት ንስለ ስለማ፣ ረኺባ ስኢና ዋላ ተጸገማ፣ ኣዊለ ብኹርዓት ይትዋር ንስማ፣ ሃገረይ ቅኑዕ ትኹን ጌጋ። My country, my song, her name is my tongue. My prayers rise for the sake of her peace. Even if we are in need and face hardship, her name is called out with pride. My country, be it right or wrong. I will not betray you. ገጸይ ኣይመልስን ኣብ ሃልሃልታ ሓዊ ኣስሓይ ጠቁሪ ብሙሉእ ነፍሰይ ኣዝየ ዘፍቅራ ፍጹም ኣይድሕርን ዋጋ ክኸፍለላ ሃገረይ ቅኑዕ ትኹን ጌጋ። I will not betray you, I will not turn my back. Through the blazing fire and the biting cold, with my whole soul I love her. I will never hesitate to pay the price for you, my country, be it right or wrong. ካብ ሰሜን ካሩራ ክሳብ ቀይሕ ባሕሪ ብሰላም ቅሳነት ክብርኪ ክትነብሪ ደጀንኪ ክኸውን ኣብ ኩሉ ዶባትኪ ለበዋ ኣለኒ ሕድሪ ጀጋኑኺ ሃገረይ ቅኑዕ ትኹን ጌጋ። From the northern border to the Red Sea, for you to live in peace and prosperity, I will be your shield on all your borders. I have a promise, the trust of your heroes. My country, be it right or wrong. ዓለም ትሰማሕ ሎሚ ኤረይ ንታሪኽኪ ዋላ ደው እንተበሉ ክህሱ ምስልኺ ኣብዛ ጸልማት ዓለም ኤረይ ኮኾብ ኢኺ ኮርዒሕ ትነብሪ ብኹሎም ደቅኺ ሃገረይ ቅኑዕ ትኹን ጌጋ። Let the world hear today, Eritrea, your story. Even if they stand to tarnish your image, in this dark world, Eritrea, you are a star. You will live in pride through all your children. ስለዚ ከምቲ ኣቐዲማ ዘደርፈት ኣብ ግዜ ሽግራ ይኹን ኣብ ግዜ ጸገማ ይኹን ኣብ ኩል ዝኾነ ይኹን እዋን ኣነ ወትሩ ምስ ሃገረይ ቀጻሊ እስኺ ንዓይ ኮኸበይ ኢኺ፣ እስኺ ንዓይ መዝሙረይ እንዳበለት ብጣዕሚ ብልጽቲ እዚኣ እውን ሓብትና ዘቕረበታ ሙዚቃ። ንሕና ድማ ወትሩ ኣብ ዝሃለና ሃሊና ምስ ሃገርና ንሃገርና ነበርክትን ሃገርና ምስ ቤተሰብና ከድና ክንራኸብን ኩነታት ዓድና እውን ክንፈልጥን ብኣካል ኣገዳሲ እዩ። ምኽንያቱ እቲ ኩሉ ግዜ ብወሬ ትሰምዖ ባዕልኻ ከድካ ብኣካል ትሪኦን ሓደ ስለ ዘይኮነ፣ ቤተሰብኩምን ህዝብኹምን ሃገርኩምን ክትበጽሑ እውን ኣገዳሲ እዩ። ድሕሪኡ ኩሉ እቲ ኩነታት ኣብ ዘሎ ክትርድኦ ትኽእል ኢኻ በሃላይ እየ። እሞ በዛ ሕጂ ክትሰምዕዋ ዝጸናሕኩም ሙዚቃ ሰላም ኣብዚ ዘለኹም ሙሉእ ዕድመን ጥዕናን ነጥቡ። ቻው፣ ሰላም መዓልቲ ናትኩም። ኣብዚኣ መደበይ ይዓጹ።